إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ተዓዘብትና፣ ብሓድሽ ኣርእስቲ መጺናኩም ኣለና። ንሱ ድማኒ ሃገራዊ ኣገልግሎትን ድልየት መንእሰያትን ዝብል ኣርእስቲ ቀሪብና ኣለና ብኢዝኒላሂ ተዓላ። ጋሻና ፈዲለት ሼክ መሓመድ ዓብደላ ምሳና ክህልው እዩ። ኣቐዲምና ሰላምታና ክነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላሙ ዓለይኩም ወረሕመቱላሂ ወበረካቱ። عليكم السلام ورحمة الله وبركاته. أهلا وسهلا ومرحبا. حياكم الله ሼኽና። ጠብዓን ቀቅድሚ ናብቲ መደብና ምእታውና ንእሽተይ ሪፖርት ኣላትና። እታ ሪፖርት ክንሪኣ ናብኡ፣ ንዓ ተኸታተልና ናብቲ መደብና ክንምለስ ኢና። ክትከታተሉና ንዕድመኩም። خير. ሃገራዊ ኣገልግሎትን ድሌት መንእሰያትን። ሃገራዊ ኣገልግሎት ኤርትራ ኣብ ውሽጢ ሕብረተሰብ ኣካታዒ ኣርእስቲ እኳ እንተኾነ፣ ገሊኦም ዝድግፍዎ ርትዓዊ ምኽንያት ድማ ብምቕራብ፣ ናይ ሕብረተሰባዊ ሓድነትን ምትሕግጋዝን ኣብ ሕቑፊ እታ እንፈትዋ ሃገር ብሓቂ ኣብ ህንጸት ፕሮጀክትታትን ትሕተ ቅርጽን ኣበርክቶ ዝገበረን ሃገራዊ ስምዒት ዘደልደለን ደጋዊ ጸላእቲ ዝመከተን ክኸውን እንከሎ፣ ብኻልእ ሸነኽ ግን ዝቃወምዎ ኣይተሳእኑን። ብመሰረት ሕጊ ሃገራዊ ኣገልግሎት ኣብ 1995 ብወግዒ ካብ ዝጸድቕ ንደሓር፣ ንኹሎም ካብ 18 ክሳብ 40 ዓመት ዝዕድሚኦም ዜጋታት ን18 ኣዋርሕ ሃገራዊ ኣገልግሎት ግዴታ ኮይኑ ጸኒሑ። ድሕሪ 6 ወርሒ ወተሃደራዊ ስልጠና ምውሳድ፣ ዝተረፈ 12 ኣዋርሕ ድማ ኣብ መንግስታዊ ኣብያተ ጽሕፈታት ንሃገራዊ ኣገልግሎት ዝውዕል እዩ። ኣብ ዝሓለፉ ሰሙናት ማሕበር ምትሕግጋዝ ሃገራዊ ኣገልግሎት ኣብ ኣስመራ ንፈለማ እዋን ዋዕላ ኣካይዱ። ብመሪሕነት እቲ ዋዕላ ኣቶ ጀማል ሳልሕ ዝተዋሃበ መደረ፣ ጎስጓሳትን ደገፋትን፣ መደባት ምትካል ተኽሊ ጎደናታት፣ ወፍሪ ምልጋስ ደም፣ ስነ ጥበባውን ባህላውን ምርኢታት፣ ከምኡውን መደባት ትምህርቲ ሓጋይ ዝኣመሰሉ ብርክት ዝበሉ መደባት ቀሪቦም ከም ዘለዉ ሓቢሩ። ኣብዚ እዋን እዚ እታ ማሕበር ብ1000 ኣባላት ዝቖመት እያ። ሃገራዊ ኣገልግሎት ነቲ ዝተበገሰሉ ዕላማ ይወቅዕ ኣሎ ክንብል ንኽእል ዶ? ወይስ ንድሌታት ባህግን መንእሰያት ይዕንቅፍ ኣሎ? ጠይብ ሼኽና፣ ጠብዓን ከም ዝሰማዕናዮ እዚ ሪፖርት ብዛዕባ ሃገራዊ ኣገልግሎት ኣብ ኤርትራ መዓስ ከም ዝጀመረ ገለ ኩሉ ጠቒሱልና ማለት እዩ። ጠብዓን ንሕና እቲ እንዛረቦ እንታይ እዩ? ብዛዕባ ሃገራዊ ኣገልግሎት ዓለማዊ ክንትንክፍ ኢና። እንታይ ማለት እዩ? ሃለ ኣብ ዓድና ጥራሕ ድዩ ዘሎስ ወላ ኣብ ካልእ ሃገራት እውን ኣሎ እዩ? እንታይ እቲ ትርጉም ናቱ? ካብኡ እንዳበልና እንዳተናኸፍና ክንከይድና ብኢዝኒላሂ ተዓላ። ኣቐዲምና እንታይ ክንብል፣ እንታይ እዩ እዚ ሃገራዊ ኣገልግሎት ዝበሃል ሼኽና? بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وعلى آله وصحبه ومن والاه، وبعد. ቀዳማይ ነገር፣ ድኾነ ወዲ ሰብ ሃገር ዘይብሉ ሰብ የለን። ኩሉ መበቆልካ ካበይ ከም ምዃኑ ትፈልጥ ኢኻ። ዋላ ካብቲ ሃገርካ ተወፀኻ፣ መበቆልካ ኣብ ሃገርካ እዩ። እቲ ሃገር ዝተወለድካሉ፣ እቲ ተሃነፅካሉ፣ እቲ ዝዓበኻሉ፣ እቲ ዝዓንደርካሉ፣ እቲ ማዩ ዝሰተኻ፣ እቲ እኽሉ ዝበላዕካ፣ እቲ ብሰማዩ ዘፅለልካ፣ ኣብ መሬቱ ዝኸድካ፣ እዚ ኣመሰለ ሃገር በቲ ዝተፈላለየ ኩነታት ዝተጠቀምካሉ ሃገር፣ እዚ ሃገር እዚ ንዓኻ ከም ልብኻ ከም ምዃኑ እዚ ከነረጋግፅ ኣለና ቅድም። ሃገር ክበሃል ከሎ ቀልዲ ኣይኮነን። ሃገር ክበሃል ከሎ ከም ኣደ ማለት እዩ። ኣደ ዘይብሉ ሰብ የለን፣ ነዲኡ ዘይፈቱ የለን። ድኾነ ሰብ ድማኒ ሃገር ዘይብሉ የለን፣ ሃገሩ ዘይፈቱ ሰብ ድማ የለን። ድኾነ ኮይኑ እቲ ሽግራት ተጓኒፍዎ ዘሎ ኣብ መጨረሽታ እቲ መምለሲኡ ናብ ሃገሩ እዩ። ሃገርካ ከምኡ ካብ ኮነ ድማኒ እዚ ሃገር እዚ ድማኒ መሰል ኣለዎ። ኢኻ ንዓኻ ሕጂ ወዲ ሃገር ስለ ዝኾንካ፣ እዚ ሃገር እዚ መሰል ኣለዎ ኣብ ልዕሌኻ። መሰል ናይዚ ሃገር እዚ እንታይ እዩ ተበልና፣ ቀዳማይ ነገር እዚ ሃገር እዚ፣ እቲ ኩነታቱ፣ እቲ ዝኾነ ተኣሽሙ ስራሓቱ ብጽቡቕ ጌርካ ክትሕዞ፣ እዚ ግዴታ ከም ምዃኑ ማለተይሲ፣ ዝኾነ ነገር ኣብ ዝኾነ መንገዲ ርኢኻ ክትፍንጥሕን ከተበላሹን የብልካን። ከበላሹ ክጽይቕ ዝረኣኻዮ ድማ ተጠንቀቕ ክትብሎ ከም ዘለካ። ንምንታይ? ሊኣኑ እዚ ልክዕ ከም ገዛኻ እዩ። ዝኾነ ሰብ መጺኡ ኣብ ገዛኻ ከበላሹ ተመጺኡ ኣይተፍቅደሉን ኢኻ። እስኻ ድማ ኣብ ገዛኻ እንኳ ድማ ኣይተበላሽውን ኢኻ። ስለዚ እዚ ሃገር እዚ ድማ ዝኾነ እቲ መነባበሪ ናይቲ ሃገር ዘሎ ድማ እዚ ከም ናትካ ጌርካ ከም ትሪኦ እዚ ከረጋግጽ እፈቱ። ኣብ ልዕሊኡ ድማ ግዜ ከድልይ ከሎ ግዜ እንድሕር ኣድላይ ኮይኑ ደምካ ክትክስክሰሉ ኣለካ። ሊኣኑ እዚ ሃገር እዚ እንድሕር ደምካ ደይተፍስሰሉ እንድሕር ኮንካ ክትቅመጦ ከማን ኣይግባእካን እዩ ማለት እዩ። ሊኣኑ እዚ ሃገርካ እዩ። እዛ መሬት እዚኣ ትቕመጣ ዘለኻ እዚኣ ንዓኻ ትምልከተካ እያ። ስለዚ እዚ ቅድም ክረጋገጽ ኣለዎ። ሰይድና ሙሓመድ ዓለይሂ ሰላቱ ወሰላም ነዚ ጉዳይ እዚ ከረጋግጽ ምእንታን ካብ መካ ምስ ኣውጽዎም እንዳወጹ ከለዉ እንታይ ኢሎም ድሕዝን ዘረባ ተዛሪቦም? መካ ዝተፈተኺ ሃገር ኢኺ ናብ ልበይ። እቶም ተኣሽሙ ሰብኪ ተደይውፁኒ ስኒ ኣይምወፃኹን ነይረ ኢሎም ወፂኦም። እንታይ ማለት እዚ? እዚ ተኣሽሙ እዚ ሃንቀውታ ናይ ሃገር እዩ። ርኢኻ ኣለኻ? እዚታት ንሕር ተረዲእና ከም ዝኣመሰለ ሃገር ድኾነ ንዕኡ ደብል፣ ያኒ ድጽንዕ፣ ንዕኡ ዝሕሉ፣ ኩነታቱ ደብል፣ ያኒ ድሕሉ፣ ንዕኡ ክንገብር ኣድላይ እዩ፣ ዋጅብ እዩ፣ ግዴታ እዩ። ማለተይሲ፣ ሕጂ ታሽሙ እዚ ሃገራዊ ኣገልግሎት። ሃገራዊ ኣገልግሎት እዚ ብኣና ተጀመረ ኣይኮነን፣ ወብኣና ዝጭረሽ ነገር ኣይኮነን። ጠይብ፣ ሕራይ ንምንታይ ኢና ከምኡ ንብል ዘለና? ቀዳማይ ነገር፣ እቲ ከም ዝኣመሰለ መስርዕ ክህሉ ከሎ፣ እቲ መንእሰይ ኣብቲ ሃገር ዘሎ ናይ ሓይሊ ጉዳይ ይጥቀም ኣሎ። ግድን ኣይኮነን ውግእ ክህሉ ምእንትን ሃገራዊ ኣገልግሎት ክርከብ። ንምንታይ? ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? المؤمن القوي خير وأحب إلى الله من المؤمن الضعيف وفي كل خير. ሊኣኑ ኢማን ዘለዎ ሰብ ሰነፍ ክኸውን የብሉን፣ ሰዋእን ኣብ ኢማኑ ወላ ኣብ ሰውነቱ። ሕጂ ከም ዝኣመሰለ ጉዳይ ናይ ሃገራዊ ኣገልግሎት ከም ዝኣመሰለ ጠቕሚ ክጥቀመሉ እዩ። ሊኣኑ ኣብኡ ክኸይድ ከሎ ናይ ውትህድርና ስርዓት ይመሃር፣ ናይ ቅልጽም ጉዳይ ይንቀሳቐስ፣ ናይ ብረታት ከመይ ገይሩ ከም ዝጥቀም፣ እዚ ኩሉ ይጥቀም ስለ ዝኾነ፣ እዚ ሕጂ እንታይ ይኸውን ኣሎ? እዚ ንገዛእ ርእሱ ቀዳማይ ነገር ሓይሊ ይጥቀም ኣሎ። ያኒ ሰነፍ ዝኾነ ሰብ ኣይከውንን እዩ። ካልኣይ ነገር ከድሊ ከሎ፣ ያኒ እቲ ሽግር ናይ ዓለም ኣይትፈልጥን ኢኻ ከመይ ኢሉ ከም ዝጋጠመካ፣ ከድሊ ከሎ ከም ዝኣመሰለ መንእሰይ ስሩዕ ተዳልዩ ክጸንሕ ኣሎ። ሊኣኑ ሽዑ ኣብቲ ግዜ ሃውቂ ክመጽእ ከሎ፣ እንድሕር መጺኻ ከተምህር ኮንካ፣ እንድሕር ከተልዕል ኮንካ፣ ሽዑ ኣይከተርክበሉን ኢኻ። ላኪን ከም ዝኣመሰለ እንድሕር ተቐሪቡ ጸኒሑ፣ ተዳልዩ እንድሕር ጸኒሑ፣ ከድሊ ከሎ ሽዑ ጥራሕ ኣቲኻ፣ ብረትካ ኣልዒልካ ኣብ ቃልሲ ክትኣቱ ኢኻ ማለት እዩ። ስለዚ ሃገራዊ ኣገልግሎት ማለት ናይ ከምዚ ደረት ወይ ሓጹር መግበሪ ናይቲ ሃገር ከምኡታት ማለት እዩ። ማለትሲ ናይ ምሕላው ናይቲ ሃገር ተዳሊኻ ምጽናሕ፣ ዝኾነ ጸላኢ ክመጸካ ከሎ ስኒ ተዳሊኻ ምጽናሕ ማለት እዩ። እሞ ንሕና ሰላም ሃገር ኢና እሞኒ፣ ኣበይ ክመጸና እዩ ጸላኢ ዝበሃል የለን። ሊኣኑ እቲ ኩነታት ናይ ዓለም ተገላባጢ እዩ። ሎማዓንቲ ሰላም ኣለኻ፣ ጽባሕ ኣብ ህውከት ትኣቱ፣ ድሕሪ ጽባሕ ኣብ ኩናት ትኣቱ። ስለዚ እንድሕር ዝተቐረበ ታእሽሙ ሰራዊት እንድሕር ደይብልካ ኮይኑ፣ ጥፍኣትካ ማለት እዩ። እቲ ጸላኢ ክገጥመካ እዩ፣ ከጥሕረካ እዩ ማለት እዩ። ስለዚ ነቲ ሃገር ከም ዝኣመሰለ ተቐረበ ካልኣይ መስርዕ ወይ ሳልሳይ መስርዕ ምህላው ኣድላዪ እዩ። ስለዚ ሃገራዊ ኣገልግሎት ከምዚ ዝኣመሰለ ዝሓዘ ማዕና ማለት እዩ ይብለካ። ጀሚል፣ ጀሚል። ያኒ ብማዕና እኑ እቲ ህዝቢ ሲ ተዳልዩ ንክጸንሕ ንዝኾነ ሽግር ነቲ ሃገር ዝመጾ፣ ከምኡ ኢሉ እንከሎ ድማ እንድሕር ደኣ ሰላም ኮይኑ ከኣ ብክእለቱ እቲ መንእስተይ ናይቲ ሃገር ፍርያት ኣስተዋጽኦ ንክገብር ማለት እዩ። መብዛሕትኣ ሃገራት ዓለም ሃገራዊ ኣገልግሎት እቲ ገደብ ናይ ወቕቲ ናቱ ክንደይ እዩ? ኣብኡ ከይኣተና ከለና ሃገራዊ ኣገልግሎት ክበሃል ከሎ ኣነ ከም ዝርድኣኒ ወይ ኣነ ከም ያኒ ኣድላይ ዝኾነ ኣረዳድኣ ክርከብ ዘለዎ ማለት እየ። ጥራሕ ኣብ ናይ ኲናትን ኣብ ናይ ብረትን ኣብ ናይ ከምኡ ጥራሕ ክኸውን የብሉን። ኣብ ዝተፈላለየ ዓይነት ክህልው ኣለዎ። ሕጂ ንምሳሌ መምህር ተኾይኑ ሃገራዊ ኣገልግሎት ከካይድ ኣለዎ። ማለት ሲ ክውፊ ኣለዎ። ናም። ዘለዎ ወቕቲ ይምህር። እወ፣ ግዜ ርኢኻ ክህብ ኣለዎ። ንምንታይ? ኣብ መጨረሽታ እቲ ተጠቃሚ እቲ ሃገር ብሓፈሽኡ እቲ ሃገር ከምኡ ይጥቀም ዘሎ። ዶክተር ተኾይኑ ከምኡ፣ ፈለኛሞ ተኾይኑ ከምኡ፣ ጀሜትራ ተኾይኑ ከምኡ፣ ከምኡ እንዳልካ ብተፈላለየ ዓይነቱ ከምኡታት ተኣሽሙ ከሎ። ስለዚ ካብቲ ናይ ሃገራዊ ኣገልግሎት ኣብ ሃገርና ንሕና ንዑ ደኣ ኣልና ጠቒስና ዘለና እምበር ማእቶት ተባሃለ ኣሎ ምስለኒ። እዚ ማእቶት እዚ መንእሰያት ትሕቲ ዕድመ እዮም መስለኒ፣ ኣብቲ ዕድመ ናይ ተኣሽሙ ዘይበጽሑ። እወ፣ ትምህርቲ ከለዉ ከይዶም ኣብ ዝተፈላለየ ሃገራት ከይዶም ዝጽረይ ጽርግያ ድዮም፣ ኣእማን ምእላይ ድዩ፣ ገለ ነገር ምግቢ፣ ከምኡታት ዓይነት ድማ ኣሎ። እዚ ኣድላይ እዩ፣ ግን ኣነ እንታይ እዩ ዝብል፣ እቲ ህዝቢ ዳኢመን ርኢኻ ብድልየቱ ክገብሮ ከሎን ተገዲዱ ክገብሮ ከሎን ሓደ ክኸውን ኣይክእልን እዩ። ስለዚ ነቲ ነገር ሲ ንሕና ነቲ ሰብ ከነተባብዖ ኣለና። እዚ ሃገርና እዩ፣ ባዕልና ክንገብሮ ኣለና ኢልካ ከምኡታት ክርከብ ኣለዎ። ምእንትን እቲ ጉዳይ ብጽፉፍ ኣካይዳ ክኸይድ ምእንታን። ብናዩ ናይ ግዜ እቲ ተኣሽሙ እቲ ደረት ናይቲ ናይ ሃገራዊ ኣገልግሎት፣ ጠብዓን ንሕና እንታይ ኢና ንብል? ድኾነ መንእሰይ ኣብዚ ጉዳይ ዝኣትዩ ምእንትን ፍርያት ከፍሪ ምእንታን ክንደይ ከድልዮ እዩ ኢልካ ትግምት? ሕጂ ከም ኣነ ዝርድኣኒ ብዝወሓደ ተኾይኑ ብዝወሓደ 6 ወርሒ። ርኢኻ ኣለኻ? 6 ወርሒ። እንድሕር ነዊሑ በዚሑ ድማ ካብ 2 ዓመት ክሓልፍ የብሉን። ሊኣኑ ሕጂ ወተሃደር ኣይኮንካን ክትሰርዖ ንዕኡ። ወተሃደር ኣይኮነን ክስራዕ። እዚ ተማሂሩ ኣብቲ ዝነበሮ መዛግብቱ ናብኡ ክምለስ ደኣሉ እምበረይ ኣብኡ ኮይኑ ክቕጽል ማለት ኣይኮነን። ስለዚ ኣብ ዓለም እንድሕር ርኢኻዮ፣ ሕጂ ንምሳሌ ኣብ ገለገለ ሃገራት እንታይ ይብሉኻ? እዚ ኣካል እዚ እንድሕር ምሁር ኣካል እንድሕር ኮይኑ፣ ጃምዓ ዝወደአ እንድሕር ኮይኑ፣ ኣዕተቅድ ዓመት የብሉሉ፣ ይውስኑሉ። ኣብዚ ዓመት እዚ ዝተፈላለየ ትምህርቲ እዩ ዝምሃር ኣለዎ። ገሊኦም ኣዕሩኽትና ሓቲተዮም ኢልካ ካብ ዝነኣሸት ብረት ክሳብ ከቢድ ብረት ይመሃሩ። ናይ ኢደ ጥበብ የምህርዎም። ፈለኛሞ ድዩ ክኸውን፣ እዚ መካኒክ ድዩ ክኸውን፣ ናይ ኤሌክትሪክ ጉዳይ ድዩ ክኸውን፣ ዝተፈላለየ ከከም ተኣሽሙ ከከም ድልየትካ የምህሩኻ። ስለዚ ገሊኦም ካብኡ ተምሃርዎ ኣብ ካልእ ክጥቀምሉ ክኢሎም። ርኢኻ ኣለኻ? ሕጂ እዚ ርኢኻ እንድሕር ምሁር ኣካል ኮይኑ፣ ሊኣኑ ኣስለን እዚ ዶክተር እዩ ወይ እዚ ጀሜትራ እዩ ወይ እዚ ልዕል ዝበለ ተኣሽሙ ስለ ዘለዎ ዓመት ኣለዎ። እንድሕር ደይተምሃረ ኮይኑ ኸ 12 ዝወደአ ተኾይኑ ትምህርቲ ጠጠው ኢሉ እዚ ን2 ዓመት ይምድብዎ። ሊኣኑ ኣብዚ 2 ዓመት እዚ ናይ ጉዳይ ናይ ትምህርቲ እውን ገለ ቅልውላው ኣሎ፣ ናብኡ እውን የምህርዎ እዮም። ስነ ጥበብ ይመሃር። ስነ ጥበብ ይመሃር፣ ከምኡታት እናበለ ርኢኻ ናይ 2 ዓመት ይእክል። ላኪን ብልዕሊ 2 ዓመት ንሕ ክቐጽል ኮይኑ እዚ ኣብ ውትህድርና ተመዲቡ ኣሎ ማለት እዩ። ተኣሽሙ ክብል እዚ ኣድላይ እዩ፣ እዚ ክርዳእና ኣሎ። እዚ ኣብ ተኣሽሙ ንሕ ኮይና ኣብ ግዜ ሰላም ሽግር ንሕር ዘይብልና ኮይና ከም ዝኸውን። ግን ግዜ ፍርሂ፣ ግዜ ፍርሂ ማለት ሲ ጸላኢ እዚ ሃገር እዚ ይጸናተወና ኣሎ። ክወረና ወይ ክዋግኣና ወይ ገለ ተኣሽሙ ያኒ ተወንጫፊ ክሰድድ እንድሕር ጀሚሩ፣ ኣብዚ ግዜ እዚ ላ ኩሉ ተዳልዩ ክጸንሕ ኣለዎ። ዋላ እቲ ግዜ ተነውሐ፣ ሓንሳእ ሓንሳእ ግዜ ተነውሐ፣ ሊኣኑ ሕጂ ንሕና ኣብ ግዜ ፍርሂ ኢና ዘለና፣ ከምኡታት ኢልካ ኣሎ። ኣብ ግዜ ውግእ እንተኾይኑ ድማ፣ ላ ቀደር ኣላህ፣ ኣብ ግዜ ውግእ እንድሕር ኮይኑ፣ እቲ ግዜ እንድሕር ነዊሑ፣ እቲ ተኣሽሙ ክቕጽል ኣለዎ። ንምንታይ? ካብኡ ተማሂሩ እውን ኣብቲ ተኣሽሙ፣ ኣብቲ ዕስክርና ኣትዩ ኣብ ቃልሲ ክኣቱ እዩ። ሊኣኑ መጨረሽታ እዚ ሃገር እዚ ንኩላህና ምልከተና እዩ። ስለዚ ኣብ ሸሪዓ ኣልእስላሚያ እንታይ ኢልካ? ኣብ ናይ ውግእ ጉዳይ ክልተ ዓይነት እዩ ኢልካ። ፈርድ ኪፋያ ተባሃለ ኣሎ። እንድሕር ኣለዉ ውሱናት ሰባት ኣለዉ። ሕጂ ከምዚ ሃገራታት ምሽ ተኣሽሙ ሰራዊት ምሽ ኣሎ። እሳቶም እንድሕር ገይሮም እኹል እዩ። እቲ ካልእ ሰብ ግድን ኣይኮነን ክኣቱ። ፈርድ ዓይን ተባሃለ ድማ ኣሎ። ፈርድ ዓይን እንታይ ማለት እዩ? ኩሉ ክእለት ዘለዎ ኣብ ኩናት ክገጥም ብረት ከልዕል ዝኽእል ክኣትው ኣለዎ። እዚ መዓስ እዩ? እንድሕር ያኒ ብደይ ንፈልጦ ተኣሽሙ መንገዲ፣ ብደይ ንፈልጦ ግዜ ድሕር ወራር ኣቲና፣ ወይ እቲ መራሒ ሃገር ኩሉ ክወፅእ ኣለዎ፣ ሊኣኑ እቲ ጉዳይ እንዳገደደ ስለ ዝኸደ፣ ከምኡ ክበሃል ከሎ ኣብዚ ግዜ እዚ ኩሉ ክወፅእ ኣለዎ፣ ብረት ክስከም ዝኽእል፣ ክቃለስ ዝኽእል ክወፅእ ኣለዎ ዝብል። ግን ኣብ ግዜ ሰላም ኸላስ እቲ ናይ ምድላው ጉዳይ ጌርናዮ፣ 2 ዓመት በዚሑ፣ ኸላስ 2 ዓመት ኣኪልና ኩሉ ኣብ መዛግቡ ክምለስ ኣለዎ። ወላሁ ተዓላ ኣዕለም። ናብ ትምህርቱ፣ እወ። ሰራሕተኛ ናብ ስርሑ ክምለስ ማለት እዩ። ጠይብ፣ ሸኽና፣ ካብቲ ድትንክፍ ዓለማዊ ማለት እዩ። እዚ ጠብዓን ከምዚ ኢልና ክንዛረብ እንከለና ንኩሉ ዓለም ዝትንክፍ ነገር እዩ እዚ ጉዳይ እዚ። ጥራሕ እቶም ኣብ ኤርትራ ዘለዉ ሰባት ኣይኮኑን። እንታይ ደኣ እቲ ኤርትራዊ ሕጂ ኣብ ኩሉ ዓለም እዩ ዘሎ። ኣብ ካልእ ዓለም ከይዶም ናይቲ ሃገራት እቲ ዜግነት ዝሓዙ ሰባት ኣለዉ። እዞም ሰባት እዚኣቶም ሃገራዊ ኣገልግሎት ናይቲ ዘለውዎ ዓዲ እውን ይግደዱ እዮም። እዚኣቶም ብዛዕባ ናይ ሸሪዓ ፍልጠት ክህልዎም ያኒ ግድን እዩ። ሊኣኑ ቅድሚ ኩሉ ዝስራዕ ንወዲ ሰብ እምነቱ እዩ። እምነቱ ምስ ተኸለ እዩ ብድሕሪኡ ሃገሩ ክሕልው ድኽእል ወላ እቲ ካልእ ነገር ክገብር ድኽእል። ካብቲ ደሸግር ዓቢ ሕቶታት ዘሎ፣ ደቂ ኣንስትዮ ሃገራዊ ኣገልግሎት ንክኸዳ ማለት ብረት ክስከማ፣ ምስ ሰብኡት ክብላ፣ ካብ ገዝአን ርሒቐን ንነዊሕ ግዜ ን2 ዓመት ዝኸውን ክርሕቃ፣ እዚ እንታይ እዩ እቲ ሕክም ናቱ? እንታይ ደሎ መስለካ፣ ኣብኡታት ካይተዛረብና ከለና ረብል ዓለሚን ንወዲ ሰብ ክፈጥሮ ከሎ ወዲ ተባዕታይ ጓል ኣንስተይቲ ገይሩ እዩ ፈጢርዎም። ዘከር ወኡንሳ። ናይ ወዲ ተባዕታይ ንዕኡ ዝምልከቶ ወይ ንዕኡ ዝኽእሎ ስውነቱ ወይ ኣተሓሳስብኡ ገይሩ ፍልይ ዝበለ ኣፈጣጥራ ፈጢርዎ። ንጓል ኣንስተይቲ ድማ ንዓኣ ዝምልከት፣ ንዓኣ ዝጠቅም፣ ኣብ ናይ ሰውነታ ኮይኑ፣ ኣብ ናይ ኣተሓሳስባ፣ ኣብ ኣእምሮኣ ኮይኑ ከምኡ ገይሩ ፈጢርዎም ስብሓነ ወተዓላ። ሪኢኻ ኣለኻ? ስለዚ እንድሕር ርኢናዮ ናይ ወዲ ተባዕታይ ዳኢመን እንድሕር ርኢናዮ ኣብቲ ከቢድ ጉዳይ ቅልጽም ደድልዮ፣ ሓይሊ ደድልዮ፣ ናይ ሓርፋፋት ስራሕ፣ ናይ ብርቱዓት ስራሕ፣ እዚ ናይ ወዲ ተባዕታይ እዩ። ኣብ ዝኾነ ኮይኑ፣ ወላ እውን ኣብ ግዜ ሰላም፣ ኣብ ናይ ውግእ ግደፎ፣ ወላ ኣብ ናይ ውትህድርና ግደፎ፣ ኣብ ግዜ ሰላም ክኾን ከሎ፣ ከምኡ እንተሪኢኻዮ፣ ሕጂ እቲ ኣብ ሓደ ገዛ ተሪኢኻ፣ ሰብኣይን ሰበይትን እንተሪኢኻዮም፣ ሰብኣይ ዳኢመን ከቢድ ነገር ወይ ሓይሊ ደድልዮ ጉዳይ ሰብኣይ እዩ ዝገጥሞ። ጓል ኣንስተይቲ ድማ ንዓኣ ዝመስል ጉዳይ ናይ ምሕንቃቕ ቆልዓ፣ ምዕባይ ቆልዓ፣ ምጥናስ፣ ምውላድ፣ ከምኡ ጌርካ ገዛ ምምሕድዳር፣ ነቲ ገዛ ምእላይ፣ እዚ ድማ ናታ ግደ ኸውን። ረብል ዓለሚን ስብሓነ ወተዓላ ከምኡ ገይሩ ፈጢርዋ፣ ንወዲ ተባዕታይ ድማ ከምኡ ገይሩ ፈጢርዎ። ሕጂ ንሕና ኣብዚ ጉዳይ ናይ ሃገራዊ ኣገልግሎት ክንሪኦ ከለና፣ ኣነ ብል ጓል ኣንስተይቲ ከምኡ ንሕ ክህልዋ ኮይኑ፣ ንዓኣ ዝመስል ጉዳይ ከምኡ ክመስል፣ ንዕኡ ዝመስል ክህልዋ ኣለዎ። ኣብ ናይ ብረት ምስካም፣ ኣብ ናይ ተኣሽሙ ስረ ተኸዲንካ ምጉያይ ገምታት፣ እዚ ንዓኣ ዝምልከት ጉዳይ ኣይኮነን። ንዓኣ ዝምልከት ጉዳይ ቆልዓ ከተዕቢ፣ ክትጠንስ፣ ክትወልድ፣ ደቂ ኣንስትዮ ክተምህር፣ ደቂ ኣንስትዮ ክትኣሊ፣ ነዚ ንዓኣ ዝመስል ኣነ ሃገራዊ ኣገልግሎት ክህልዎ እንተኾይኑ፣ ከምኡ ንዓኣ ዝመስል ክኸውን ኣለዎ። ኣማ ኣብቲ ከምቲ ወዲ ተባዕታይ ልክዕ ብልክዕ ብረት ተሰኪማ ትከይድ፣ እዚ ኣነ ከም ናይ ተፈጥሮ ጉዳይ ክንሪኦ ተኮይንና፣ ንዓኣ ዝኸውን ጉዳይ ኣይኮነን። ኣብ ናይ ሃይማኖትና ተሪኢኻዮ ድማኒ፣ ኣብ ናይ ሃይማኖትና ድማኒ እንታይ እዩ ዝብለካ? ጓል ኣንስተይቲ ኣብዚ ከም ዝኣመሰለ ኣይትገጥምን እያ። ኣሰሓባ ረዲየላሁ ዓንሁም ምስ ሰይድና መሓመድ ዓለይሂ ሰላቱ ወሰላም ከለዉ፣ እዚ ኩሉ ኲናታት ዘካይድዎ፣ ጓል ኣንስተይቲ ክትመጽእ ተኾይና፣ እንድሕር መጽያ፣ ኣብቲ መጨረሽታ ናይ ሰራዊት ኣብኡ ኮይና፣ እቶም ናይ ብልዒ ጉዳይ ርኢኻ፣ ናይ ብልዒ ጉዳይ ትከናኸን። እቶም ተወቕዑ ከይዳ ድማኒ ነቲ ቁስሊ ናቶም ተብለሎም፣ ተኣልየሎም፣ ትፍውሶም፣ ከምኡ ገይራ ነዚ ዝኣመሰለ ጉዳይ። ግን ሴፍ ተሰኪማ ኣብ ኲናት ኣይኣተወትን። ርኢኻ ኣለኻ? ስለዚ ብናይ ተፈጥሮ ተርኢናዮ፣ ወብናይ ሃይማኖት ኣረኣእያ ተርኢናዮ፣ ሓታ ኣብቲ ናይ ክርስትያን እውን ተርኢኻዮ፣ ኣብኡ ጥልቕ ኢልካ ተኣቲኻ፣ ጓል ኣንስተይቲ ኣብዚ ከምዚ ኣይትኣትውን እያ። ጓል ኣንስተይቲ ናታ ናይ ተፈጥሮ ጉዳይ ኣለዋ፣ ንዕኡ ጥራሕ ትገጥም። ስለዚ ንሕና ብዘየገድስ መን እዩ ከምኡ ዝገብር፣ መን እዩ ከምኡ ደይገብር ብደየገድስ፣ ከም ግቡእ ጓል ኣንስተይቲ ናታ ጊደ ክትፃወት ኣለዋ። ወዲ ተባዕታይ ድማ ናቱ ጊደ ድማ ክፃወት ኣለዎ። ኣማ ንሕና ነቲ ነገር ክንሓዋውሶ ከምዚ ሕጂ ድደልይዎ ዘለዉ ላ ክኸውን የብሉን። ሊኣኑ እቶም ከማን ደቂ ጓል ኣንስተይቲ ጊደ ክህልዋ ኣለዎ ኣብ ሕብረተሰብ ዝብሉ እውን ሕጂ ጓል ኣንስተይቲ ከም ወዲ ተባዕታይ ክትከውን፣ ወዲ ተባዕታይ ከም ጓል ኣንስተይቲ ክትከውን እንተኢልካዮም ኣይቅበልዎን እዮም። ሊኣኑ እዚ ኣንጻር ናይ ተፈጥሮ ናይ ወዲ ሰብ እዩ። ረብል ዓለሚን ስብሓነ ወተዓላ ንወዲ ሰብ ክፈጥሮ ከሎ ኩሉ ነናቱ ሂብዎ እዩ። فطرة الله التي فطر الناس عليها لا تبديل لخلق الله። ስለዚ እቲ ተፈጥሮ ናይ ጓል ኣንስተይቲ፣ ጓል ኣንስተይቲ ሓርፋፍ ኣይትኸውን እያ። ርኢኻ ኣለኻ? ቅልጽም ናታ ቅልጽምቲ ኣይትኸውን እያ። ተራር ተኾይና መን ሰብኣይ እዩ ክምርዓዋ ነዛ ሰብ እዚኣ? ሰብኣይ ኮይና ማለት። እወ፣ ከም ሰብኣይ ኮይና። ጓል ኣንስተይቲ እቲ ተኣሽሙ ሰውነታ ለሚጽ ክኸውን ኣለዎ፣ ጥዑም ክኸውን ኣለዎ፣ ልስልስቲ ክትከውን ኣለዋ፣ ጥዕምቲ ክትከውን ኣለዋ፣ ብርህቲ ክትከውን ኣለዋ። ኣማ ውትህድርና እንድሕር ኣትያ ደከን ደካ ክትከውን እያ፣ ተኣሽሙ ሓርፋፍ ክትከውን እያ፣ ደይ ምሱል ክትመስል እያ። ስለዚ ንሕና ጓል ኣንስተይቲ እንታይ ኢና ንብል? እቲ ግቡእ ናታ ኣብ ገዝኣ እዩ። እንድሕር ጓል ኣንስተይቲ ኣብ ናይ ውትህድርና ኣእቲናያ፣ መዓስ እያ ክትምርዓው? መዓስ እያ ክትጠንስ? መዓስ እያ ክትወልድ? መዓስ እያ ነቶም ቆልዑት ከተዕብዮም? እንድሕር ደቂ ኣንስትዮ ከምኡ ትገብራ እንድሕር ዘይብልና ኮይኑ፣ ነቲ ሃገር መን እዩ ፍርያት ከውፅኣሉ? እወ፣ ስለዚ ጓል ኣንስተይቲ ኣብ ገዝኣ ኣብቲ ግቡእ ዝገርመካ፣ ብቐዳማይ ኣብ ፌስቡክ ርእየዮ፣ ሓደ ኤርለንዲ እዩ፣ ኣስላማ እዩ፣ ኤርለንዲ እዩ። እንታይ ኢልካ? ኣብቲ በርለማን ናይ ኤርለንድ ኣብቲ ድስቱር ናቶም ጓል ኣንስተይቲ ቀንዲ ግቡእ ናታ ትገብሮ፣ እቲ ጊደ ትፃወቶ ኣብዚ ሃገርና ኣብ ገዝኣ ኮይና ክተብል፣ ክትምርዓው፣ ክትወልድ፣ ንደቃ ከተዕቢ ቀንዲ እሱ እዩ። ካብኡ ክትወፅእ ከማን ኣይንደልያናን ዝብል ከም ዝኣመሰለ ማዕና ከምኡ ገይሩ ተዛሪቡ። ንምንታይ? ሊኣኑ ደቂ ኣንስትዮ ከምኡ ኩለን ወፅየን፣ ኻላስ እቲ ሃገር የለን፣ ትወልድ የላ ዋላ ገለ የላ። እቲ ሃገር እንታይ ይኸውን? እንዳደኸመ ኸይድ። ስለዚ ንሕና እውን እንታይ ኢና ንብል? ሰዋእ ናብ ሃገርና ኮይኑ ወላ ኣብ ካልእ ኮይኑ ጓል ኣንስተይቲ ንሕና እቲ ሃገራዊ ኣገልግሎት ኣይንፃረሮን፣ ብልዓክስ እዚ ፅቡቕ ሓሳብ እዩ። ግን ጓል ኣንስተይቲ ኣይተብልን እያ። ነቲ ሃገራዊ ኣገልግሎት ኣይንፃረሮን ኢና፣ ግን ውሱን ዝኾነ ግዜ ከድልዮ እዩ። ብተወሳኺ እውን እንድሕር ዝኾነ ኣካል እንድሕር ኣብቲ ሃገራዊ ኣገልግሎት ክኾን ከሎ መሰሉ ክቕንጠጥ የብሉን። ካብ መሰሉ ክቕንጠጥ የብሉን። ሊኣኑ ከም ወዲ ሃገር መሰሉ ክወሃቦ ኣለዎ። ኣስተርሕዩ ምእንትን እቲ ግቡኡ ክፍጽም ምእንታን። እወ፣ ከምኡ፣ ወላሁ ኣዕለም። جزاكم الله خير، بارك الله فيكم. طبعا كذلك ካብቲ ደሰክፍ ነቶም ኣገልግሎት ዝኸዱ መንእሰያት ብፍላይ ብሃይማኖት ተቐየዱ ሰባት እንድሕር ደኣ ኮይኖም፣ ኣብቲ ዝኸድዎ ቦታ ዒባዳ ንኽገብሩ፣ ሰላት ናቶም ኮይኑ፣ ስያም ናቶም ኮይኑ፣ እዚታት ንኽፍቀደሎም ይሓቱ። እዎ፣ እንታይ ደሎ መስለካ? ሕጂ ንሕር ርኢናዮ እቲ ሃገራዊ ኣገልግሎት ምስቲ መሰል ናተይ፣ ኣነ እስላማ እየ ወይ ኣነ ክርስትያና እየ፣ መሰል ኣለኒ። መሰል ኣለኒ ከም እስላማይ ክሰግድ ወይ ንሕር ጾም ኣሎ ኮይኑ ክጸውም፣ ብዝተፈላለየ ዒባዳታት ዝግበር ኣለኒ። እቲ ሓውና ክርስትያናይ እውን መሰል ኣለዎ። እንድሕር ይጥቀም ኮይኑ፣ ከምኡ እንድሕር የብል ኮይኑ፣ መሰሉ ክገብር። ሕጂ እንታይ እዩ ደሎ እቲ ዘረባ? ሕጂ እዚ መሰል ናተይ ምስቲ ደካይዶ ዘለኹ ሃገራዊ ኣገልግሎት ይጋራጨው ድዩ? ከም ኣነ ዝረኣኽዎ ኣይጋራጨውን እዩ። ሊኣኑ እቲ ኣነ ጉዳይ ዝገብሮ ፍልይ ዝበለ ግዜ ኣሎ። ሊኣኑ ካብ ንጎ ምስ ተሳእካ ክሳብ ትድቅስ ዒባዳታት፣ ቀጻሊ ዒባዳታት የብልካን። ሕጂ እታ ቀንዲ ጉዳይ ትሰክብ እታ ሰላት እያ። እሳ ድማ ሓሙሽተ ግዜ ኣለዋ። እተን ሓሙሽተ ንድሕር ርኢናየን፣ ረብል ዓለሚን ስብሓነ ወተዓላ ክመቓቕለን ከሎ፣ ምስቲ ጠቕሚ ናይ ነብስና፣ ናይ ኣዱንያና ደይጋራጨው ገይሩ እዩ ገይርዎ። እንታይ ኢልካ ስብሓነ ወተዓላ? إن الصلاة كانت على المؤمنين كتابا موقوتا። ሰይድና ጅብሪል መጺኡ ንሰይድና መሓመድ ዓለይሂ ሰላም ክዕልሞም ከሎ፣ ተገ ግዜን፣ እቲ ግዜ ጸቢብ ግዜን እቲ ገፊሕ ግዜን፣ الوقت المضيق والوقت الموسع፣ ዓሊሞም ሰይድና መሓመድ ዓለይሂ ሰላቱ ወሰላም። ፈጅሪ ጀሚርካ፣ ኣብ መንጎ ፈጅርን ዙህርን ነዊሕ ግዜ ኣሎ። ዙህሪ ሰጊድካ፣ ኣብ መንጎ ዙህርን ዓስርን ጽቡቕ ግዜ ኣሎ። ኣብ መንጎ ዓስርን መቕሪብን ጽቡቕ ግዜ ኣሎ። ኣብ መንጎ መቕሪብን ኣልዕሻ ሓጺር ግዜ እዩ፣ ሊኣኑ ድቃስ ኣሎ። ወተሃደር ኢኻ ወይ ኣብ ኣገልግሎት ኢኻ ዘለኻ፣ ሕጂ ክትድቅስ ኣለኻ ምሽ ይብሉኻ። እወ፣ ኣብ መንጎ መቕሪብን ኣልዕሻን ሓጺር ግዜ እዩ ዘሎ። ስግድ ኣብልካ ብድሕሪኡ ክትድቅስ ትኽእል ኢኻ። ስለዚ እዝን እዝን ኣይጋራጨውን ስለ ዝኾነ፣ እቲ መንእሰይ ናብ ሃገራዊ ኣገልግሎት ዝኸይድ ካብ መሰሉ ክኽልከል የብሉን። ንምንታይ? እዚ መሰሉ እዩ። እንድሕር ከምኡ ጌርካ ተብለኒ ኳንካ፣ ካብቲ ኣድላይ ከምቲ ግቡእ እዩ ሃገራዊ ኣገልግሎት ንብሎ ኣለና። እቲ ተኣዚዘዮ ዘለኹ ድማ ግቡእ ስለ ዝኾነ ድማ ክትክልክለኒ የብልካን። ድሕር ክትክልክለኒ ኾንካ እንታይ ክኸውን ኣነ? ካብኡ ዛሕተል ክብል እየ ዝፍትን፣ ካብኡ ክሃድም ክፍትን እየ። ላ፣ ኣይትኸልክለኒ። ኣነ እቲ ግቡእይ ክፍጽም እየ፣ ናይ ረብል ዓለሚን ግቡእ ክፍጽም እየ፣ ናይ ሃገረይ ግቡእ ድማ ክፍጽም እየ። ከምኡ ስለ ዝኾነ ድማ ክተፍቅደለይ ኣለካ። ስለዚ ኣብ ዝተፈላለየ ሃገራት ብሕልፊ ኣስላም ዘይኮኑ ሃገራት እየ ዝብለካ ኣለኹ። ነዚታት ኣይጻረርዎምን እዮም። የፍቅዱሎም እዮም። ያውን ከም መስጊድ ዓይነት ከማን ይገብሩሎም እዮም። ንድሕር ክትሰግዱ ዘለኹም ከም ዝኣመሰለ ግዜ፣ እቲ ግዜኦም ይነግርዎም። እቲ ፕሮግራም ናይ እቲ ሃገራዊ ኣገልግሎት ምስቲ ዒባዳታት ናይዚኦም ዝሰማማዕ ገይሮም ይገብርዎ። የብል። ሊኣኑ ከምኡ እንድሕር ረይሕካኒ፣ እዚ ነገር እዚ እንድሕር ከፊትካለይ፣ እንታይ ክገብር? ተሓጒሰ ሓቦ ገይረ ነቲ ጉዳይ ክፍጽሞ እየ። እንድሕር ከልኪልካኒ ግን እንታይ ይኸውን? ክሃድም። ስክፋት ክህልወኒ እዩ። ዋላ እውን ኮፍ ኢለ ከሎ ከማን ካባኻ ተሓቢአ ነቲ ነገር ክፍጽሞ ትግድደኒ ኣለኻ። ስለዚ ኣይትኸልክለኒ፣ እቲ ነገር ድማ ክፍጸም እዩ ከምቲ ትደልዮ ወዝያዳ። وربنا يصلح الأحوال، الله المستعان. جميل، جزاكم الله خير. طيب، برضو እንታይ ኣለና ካብቲ ንቁጣታት ዝዝከር፣ እዚ ድማ ነቶም ኣብ ኣገልግሎት ዝኸዱ ሰባት ማለት እዩ። ገሊኦም ንኣገልግሎት ክኸዱ እንከለዉ ሽወያ ቀይዲ በተኽ ይኸውን። ኣብኡ ምስ ከደ ከምዚ ኸላስ ንዓዱ ደይምለስ ኮይኑ ይጥዕሞ፣ ስድራ ቤት ከም ዘይብሉ ኮይኑ ይጥዕሞ። መሰለን ኣብ በልዒ ናብ ሓራም ዝኾነ ይኣቱ፣ ኣብ መስተ ናብ ሓራም ይኣቱ። ናይ ውላድ ተኾይኑ ስቕ ኢልካ ምዝብራቕ፣ ንምንታይ ኣዋልድን ኣወዳትን ብሓንሳብ ስቕ ኢልካ ምትሕውዋስ ስለ ዘለዎ፣ ነዚኣቶም እውን ወስያ ክንህቦም። ኺድማ ማለት እንታይ ማለት እዩ? እቲ ኣገልግሎት እንታይ ማለት እዩ? እቲ ቀይዲ ናይ ሃይማኖት ድማ እንታይ ማለት እዩ? ድኾነ ወዲ ሰብ፣ ሰዋእን እዞም ናይ ሃገራዊ ኣገልግሎት ዘለዎም ዋላ ካልእ፣ ሊኣኑ ገሊኡ ሰብ እንታይ ይኸውን ምስለካ፣ ኣብቲ ሃገር ዘለዎ ቀይዲ ዘለዎ ሃገር ንሕ ኮይኑ እንታይ ይገብር? ካብቲ ናይ ነፍሲ ድልየት ዝደልዮ፣ ያኒ መንገዲ ዝሰኣነ ካብኡ የብል፣ ይቑጠብ። ግን ካብኡ ክወፅእ ከሎኸ ኻላስ ወፂአ ኢሉ ፋሕ የብሎ። እንታይ ኢና ንብሎ ነዚ? እስኻ ሕጂ ኣብዚ ጉዳይ እዚ እንድሕር ብሓቂ ኣማናይ እንድሕር ኮንካ፣ እንድሕር በቲ ዝፈጠረካ ጎይታ እንድሕር ትኣምን ኮንካ፣ ይከታተለካ ከም ምዃኑ እንድሕር ትኣማምን ኮንካ፣ ሰዋእን ኣብቲ ሃገር ዘለኻዮ ኮይኑ ወላ ኣብ ካልእ ኮይኑ፣ እቲ ምክትታል ኣሎ፣ ኣይተርፈካን እዩ። ስለዚ ወፂአ እሞ ከም ድላይ ክገብር ኢልካ ኣይተብል። إذا ما خلوت الدهر يوما فلا تقل خلوت ولكن قل علي رقيب። ርኢኻ ኣለኻ? ስለዚ እስኻ ኣንታ መንእሰይ፣ ካብቲ ምስ ስድራ ቤትካ ዝነበርካዮ ሃገር ወፂኻ፣ ናብቲ ናይ ሃገራዊ ኣገልግሎት ቦታ ከይድካ፣ እቲ ነገር ተኸፊቱ እዩ ደሎ እሞ ከም ድላይ ቸቸ ክብል ትብል ኮንካ፣ ሰዋእን ኣብ መስተ ኮይኑ፣ ኣብ ብልዒ ኮይኑ፣ ኣብ ናይ ምርኻብ ምስ ደቂ ኣንስትዮ ኮይኑ፣ እዚ ኩሉ ኣብቲ ታሽሙኻ እዩ፣ ኣብቲ ዘንቢ ናትካ ይቆፀረካ እዩ። ክትጥንቀቕ ኣለካ። ከምኡ እናገበርካ ከለካ እውን እቲ ኣጀል ክመፅእ ይኽእል እዩ። ስለዚ ንሕና እንታይ ኢና ንብል? እስኻ ኣማናይ ብሓቂ ተኾንካ በቲ እምነትካ ተሓቢንካ ብኡ ኮሪዕካ ንዕኡ ኣኽቢርካ ክተብል ኣለካ። እቲ ናይ ኣገልግሎት፣ ናይ ሃገራዊ ኣገልግሎት ንዕኡ ኣኽቢርካ ኢኻ ምሽ ትመፅእ ኣለኻ። ነቲ ትእዛዝ ናይ ፈጣሪኻ ድማ ንዕኡ ኣኽቢርካ ክተብል ኣለካ። እሞ እንታይ ኢና ክንገብር? ደቂ ኣንስትዮ ምሳና የማነይ ፀጋመይ ተኮይኑ፣ እወ እስኻ ከም ድልየትካ እዩ። እንድሕር ቀሪብካየን ክቐርባኻ እየን። እንድሕር ክቐርባኻ መፅየን፣ እንድሕር መርሓባ ኢልካ ተቐቢልካየን ክትኣትዎ ኢኻ። ግን እንድሕር ነዚ ነገር እዚ ኣይትቐርቦን ከም ምዃንካ እንድሕር ይፈልጣ ኮይነን ኣይቀርባኻን እየን። ሊኣኑ እንድሕር እቲ ተኣሽሙ ኣፍ ደጌኻ ኳሕኳሕ ኣቢሎምካ እንድሕር ትኸፍቶ ኣለኹምካ ክኣትዉ እዮም። እንድሕር ዘይትኸፍቶ ኮንካ ላካ ደኣትወካ የብልካን። ስለዚ እዚ ሕጂ እኳ ከምኡ ኢልካ ከማን ብዙሕ ተኣሽሙ ኣየድልዮን እዩ። እቲ መንእሰይ ይርድኦ ይፈልጥ እዩ። ግን ተጠንቀቕ። ሕጂ ሎማዓንቲ ኣለኻ፣ ፅባሕ የለኻን። ሎማዓንቲ ተባላሽዎ፣ ፅባሕ ንግሆ ይምክን ሓደጋ ይፈጥረልካ ኸውን። ስለዚ ተጠንቀቕ፣ መንገድኻ ሕዝ፣ ናይ ግቡእ ናይ ሃገርካ ፈፅም፣ ግቡእካ ምስ ረብል ዓለሚን ድማ ኣይትረስዕ። ሰዋእን ሰላትካ ኮይኑ፣ ኢማንካ ኮይኑ፣ ሰዋእን እቲ ረብል ዓለሚን ዝኸልከለካ ኮይኑ፣ እዚ ኩሉ ተጠንቂቕካ ሓሊኻ፣ ከምቲ ኣብቲ ሃገርካ ትሕልዎ ነበርካ፣ ሕጂ እውን ክትሕልዎ ኣለካ። ክተጥፍኦ የብልካን፣ ክትርስዖ የብልካን። ክሳብ እቲ መጨረሻኻ ትበፅሕ ማለት እዩ። جزاكم الله خير شيخنا، بارك الله فيكم. طيب፣ ክቡራት ኣሕዋተይ፣ ክቡራት ኣሓተይ፣ ብሕፅር ዝበለ ዝታት እቲ ነጥብታት ሓዝናዮ። نسأل الله سبحانه وتعالى ነቶም ኣብ ከምዚ ተዋፊሮም ዘለዉ ረቢ ስብሓንሁ ወተዓላ ክገዝኦም ብሰላም ንኽመልሶም፣ ኣብ ፍርያት ናይ ነብሶምን ናይ ሃገሮምን ንኽሳተፉ ክውፍቖም እንዳተተምነና ናይ ሎማዓንቲ መደብና ኣብዚ ንውድእ። ኣብቲ ዝመፅእ ሰሙን ብሰላም ክራኸበና እንዳተተምነና፣ وصلى الله وسلم على نبينا محمد، والسلام عليكم ورحمة الله وبركاته. وعليكم السلام ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا.